سلام كبرات تخاتلتي داسني اكسترا نحجي ابستدال وزيناتات مايك هامر بزعبه مملاس إثيوبيا ناب اغوا زهبو قبر ملسي بزعبه ركب حوحاتن ايرتران كالو قداياتنا ملكيتو زهبو مقلصي شودن بدليتم نو هاغورم كملوسز دوليس دتنياتات كسب 34 شح دولار كتب مخوانا مقلاصا منستر وصاي قدايات قبصي اب ايرتران مبصح يكايد مهلاو اب كونغو فتن علوا منقس زغبرو نو موت مفرادومن كالن زتقلق خونيو ابزا چانل دماناي وتر تخاتلتن مخان سبسكرايب كتغبرون نتاني دول ملكت كتوقون بخبري يقدمكم إثيوبيا مبصح كايد زغني فلوي لوخ حبرات منقسات أمريكا بقرن أفريقيا مايك هامر إثيوبيا ناب أقوى كتملسولو اتخل منقدتات بزملكت حطوتات أبز غربالو أبزوان أب إثيوبيا بزحزن ملكع بدلات عمصات يقصل يزلو إذا إحساسات يقصل أبزلو ولوان دما إثيوبيا ناب أقوى كتملس أي تخلنيا ኣብ ትግራይ ሰላም አረጋጊጽና ኢና ይኹን እምበር ገና ዘይተዛዘመ ብዙሕ ስራሕ ኣለና ፋኖን ሰራዊት ናጽነት ኦሮሞን ንማዕድ ዘተክመጹ ድማ ጻዕርታት ንገብር ኣለና ኢሎ ንሱ ወሲኹ ነቲ ኣብ ዝሓለፈ ዓመት ኣብ መንጎ መንግስቲ ፌደራልን ሰራዊት ናጽነት ኦሮሞን ዝተኻየደ ዘረብ ብምጥቃስ ኣሜሪካ ኣብ ኢትዮጵያ ዘሎ ግጭታት ብመንገዲ ዘተክፍታሕ እትገብሮ ዘሎ ጻዕርታት እዩ ኣብሪሆ ካብዚ ቀጺሉ ማይክ ሃመር እቲ ምስ ሰራዊት ናጽነት ኦሮሞ ዝተኻየደ ዘረብ ስለዘይተዓወተ ጻዕርታትና ኣቋሪጽና ኣለና ማለት ኣይኮነን ኣብ ክልል ኦሮሚያ ይኹን ኣምሓራ ንዘሎ ግጭታት መብቅዕን ንምግባር እቲ ማዕድ ዘተ ክፉት ዘሎ ክብል ተዛሪቦ ማይክ ሃመር በመቀጻል ኣብ አዲስ አበባ ምስ ሚኒስትር ወጻኢ ጉዳያት ኢትዮጵያ ታየ አጽቀስላሴ ዝተራኸበ ኮይኑ ኣብቲ ዘረቦም ድማ ጉዳይ ኣግዋ ከም ዝተልዓለውን ኢትዮጵያን ሪፖርተር ትበሃል ማዕከን ሓቢራላ እዚ ይኹን እምበር ማይክ ሃመር ሕጅውን ወላውን ምስ ኢትዮጵያ ዘሎ ምሕዝነት ተሪር ኮይኑ ክቕጽል ምዃኑ እንተገለጸ ኢትዮጵያ ናብ ኣግዋ ንኽትምለስ ዝኽእላ ጸታዊ ደረጃ ኣይበጽሕትን ኣላ ኣብ ዝተፈላለዩ ከባቢታት ገዛታትን ዓመጻትን ይቆጽሉ ኣለዊ ኢሎ በጀካዚ ማይክ ሃመር ሂብዋ ዘሎ መግለጺ ምስ መራሕቲ ክልል ትግራይ ኣብ ዝተራኸበሉ ውዕል ፕሪቶሪያ ሙሉ በሙሉ ንኽትግበር ከተሓባበሩ ተማሕጺነዮም ኣለኹ ንሶም ንትግበር ዝውዕል ከም ዝተግሆ ኣረጋጊጾም ላይ ኣለዊ ኢሎ ኣብ መንጎኦም ዘሎ ፍልልይ በዘተኸፈትሕዋ ኣለዎም ኣብ ቀረባ ግዜ ኣብ ትግራይ ክልላዊ ምርጫ ክህሉ ይጽበ ህዝቢ መራሒኡ ባዕሉ ክመርጽ ኣለዎ እቲ ጸገም ከዓ ብኸምኡ ክፍታሕ ተስፋ ኣለና ክብል እውን ተዛሪቡላ بتوسخ مايك هامر بزعباتي أمونغو حوحاتن إرتران تخايد زبها الزربات ملكيتو نحنا بنصور إرتران إثيوبيان نبدأ ماي كوينات كأتوا كان رئيان يبلنان إنا نبل كلتين هاجرات نحد حدن دوباتن كخبرة لون أمون كلتين هاجرات زي مردا أن خيهلو إتياب كلت تشحز التختمة وعلى ألجيريا مولو بمولو نختك بركة أنت تخايلو كنت تحاجز دلوات إنا قبل تزاريبو منستر قدايات وصاي قبصي دكتور بدر عبد العاطي زمرحو لعلواي الاخ منقست قبصي ناب ايرترا مبصح كايد لوماتيو مسرت منستر زينا ايرترا زرغيحو زلو حبريتا اتي بمنستر قدايات وصاي قبصي دكتور بدر عبد العاطي زمرح قجل الاخ اما قبل اقايش دندن مس بريزيدنت سياسه فورقي زرب اكايدو كبل صحف زرغيحو لا مسرت صصاب منستر زينا ايرترا اتناي قبصي بمنستر وصاي قدايات زمرح قجل الاخ لومي 17 مسكرم 2024 دحر قطريو نابس مرازاتوا منستر زينا إرترا يمانا قبر مسقل بزعبات تركب ملكيتو زرقحوا أبزلو صحف دما اتز تقايدة سفيح زته مقاصلتا نايتي كلتي انهاقرات بقدم تختل أبس مران كايرون زكايدو نايم مخار مدرخاتي دحر مبال كلتين وغانات بعمقوت أبكرتاو قدياتن حبراو أقداسنت زلوهم زباو قدياتن بفلاي دما أواناو معبالتا السودان فدرالاويت ريبابليك سوماليان كوم دما دحنات كأيح بحرنا ملكيتهم كم زتي قاليتو كلتين وغانات معباي كلتاو ركب إرتران قبصن حدا كاب قند اعنود زباو سلام مرغان مخانون اسميروم ليلو منستر زينا إرترا يمانا قبر مسقل اب صحف قصيلو كلتين وغانات نتيامون كلتين هاجرات زلو كلتاو متحبار اب صلاتات قوطبا بوليتيكا نقدي حرشات صعاتن طعنان زياده نمعباي تسماميعهم بتوسخي قبصي زباو زي مرغان متئتاون زبل اجندا كم زي تدقف تغليصو بمباليو بزعباتي تغير زلو ركبا ملكيتو زرزر حبريتا زرغها أوروبا حنت كابتن بقداي سدتنياتات حدش بوليستات زتاتوا زلوا هاجرات زخونت هاجر شودن أبتها هاجر زلوا سدتنياتات زيجنتهم وي منبر فقادم قديفهم نما بقول هاجرهم كملسو مزداليو نحدا والكسب كسب 34 شح دولار جنزب كتب مدبات كم زلوات قاليتو ننوي عمتات ككب هاجرهم بسنك وجه شكونا كالب بدلاتن زهدمو سدتنياتات كتقبل زتنح شودن كبزز حلفه كأربع عمتات جن أبقداي سدتنياتات زلوا مرقتي عند غيرت كتمتي
ጸኒሓ ብፍላይ ድማ የመናዊ ክንፍ ፖለቲካ ዝኽተሉ ሰልፍታት ኣብ ስልጣን ኣብ ዝመጹሉ ዘለዎ እዋን እቲ ሃገር ኣብ ጉዳይ ስደተኛታት ዝጸንሐ ፖሊሲ ክትልውጥ እያ ጀሚራ ዘላ ሕጂ ኸኣ እቲ ኣብ ስልጣን ዘሎ የመናዊ ክንፍ ፖለቲካ ዝኽተል ሰልፊ ካብ 2026 ጀሚሩ ኣብቲ ሃገር ዝርከቡ ስደተኛታት መንበሪ ፍቃዶም ወይ ድማ ናይቲ ሃገር ዜግነት ገዲፎም ናብ መበቆል ሃገሮም ክምለሱ ኣብ ዝውስኑሉ ንሓደ ውልቀ ሰብ ክሳብ 350,000 ናይ ሽወደን ክሮነር ማለት $34,000 ክወሃብ መደብ ከም ዘሎን እዚ ድማ ስደተኛታት ናይ ሽወደን ገዲፎም ናብ ሃገሮም ክምለሱ ንምትብባዕ ተባሂሉ ዝተሓስበ መደብ ምዃኑ ተገሊጹ ነዚ ሕጂ ዝግበር ዘሎ ምልውዋጣት ኣመልኪቱ ኸኣ ናይ ኢሚግሬሽን ሚኒስተር ዮሃን ፎርሴል ኣብዚ እዋን ኣብ ነጥቢ መቐይሮ ናይ ኢሚግሬሽን ፖሊሲና ኢና ዘለና ክብል ይገሊጽዎ ኣብዚ እዋን ኣብ ሽወደን በገዛእ ፍቃዶም ነቲ ሃገር ገዲፎም ናብ መበቆል ሃገሮም ክምለሱ ዝደልዩ ስደተኛታት ንልዕሊ ዕድመ 10,000 ክሮነር ንትሕቲ ዕድመ 5,000 ክሮነር ምልእቲ ስድራ ቤት ድማ ክሳብ 40,000 ክሮነር ክትወሃብ ትኽእል እያ እዚ ይኹን እምበር ሕጂ መንግስቲ እቲ ሃገር እዚ ውሑድ እዩ ብምባል ነቲ ስደተኛታት ናብ ሃገሮም ክምለሱ ክህቦ ዝሓስብ ዘሎ ገንዘብ ናብ 350,000 ናይ ሽወደን ክሮነር እዩ ክዕብየዩ መደብ ሓንፂጹ ዘሎ እዚ ማለት ከዓ ንሓደ ሰብ ክሳብ $34,000 ክትህብያ ትደሊ ዘላ እዚ ይኹን እምበር ሽወደን ብገዛእ ፍቃዶም ክምለሱ ንዝደልዩ ስደተኛታት ገንዘብ ሂብካ ምፍናው ዝብል ፖሊሲ ሕጂ ዝጀመረቶ ዘይኮነ ካብ 1984 ዝጀመረቶ እዩ ይኹን እምበር እቲ እትህቦ ገንዘብ ኣመናዊ ውሑድ ብምዃኑ ክምለስ ዝደሊ ስደተኛ ዳርጋ ኣይጸንሐን ሚኒስትር ኢሚግሬሽን እቲ ሃገር ከዓ ነዚ መደብ ዝሓለፈ ዓመት ሓደ ውልቀ ሰብ ጥራይ ተጠቂሙሉ ክብል ይገሊጽዎ ይኹን እምበር ሽወደን በዚ ሕጂ ኣቕሪባቶ ዘላ ሓድሽ ሓሳብ ስደተኛታት በቲ ክሳብ $34,000 ዝበጽሕ ገንዘብ ሰዲዖም ነቲ ሃገር ገዲፎም ናብ ዓዶም ክምለሱ ክውስን እያ ተስፋ ኣንቢራ ዘላ ንፕሬዝደንት ዲሞክራሲያዊት ሪፐብሊክ ኮንጎ ካብ ስልጣኑ ንምእላይ ዕልዋ መንግስቲ ፈቲኖም ተባሂሎም ኣብ ትሕቲ ቀይዲ ኣትዮም ዝጸንሑ 3 ኣሜሪካውያን ሓደ እንግሊዛዊ ቤልጅማውን ካናዳውን ዝርከብዎም 37 ውልቀ ሰባት ንሞት ተፈሪዶም እቶም ውልቀ ሰባት ኣብ ዝሓለፈ ወርሒ ግንቦት ኣብ ልዕሊ ቤተ መንግስቲ ፕሬዝደንትን ከምኡ ድማ መንበሪ በዓል ቤት ፕሬዝደንት ፊሊክስ ተሽኬድን መጥቃዕቲ ብምምራሕዮም ተኸሲሶም ነቲ ዕልዋ መንግስቲ ሓንፂጹ ተባሂሉ ዝተጠርጠረ ተወላዲ ኮንጎ ዝኾነ ኣሜሪካዊ ክርስቲያን ማላንጋ መስካሮት 5 ውልቀ ሰባት ኣብቲ ናይ ሽዑ ፍጻመ ተቐቲሉ እዩ ምስቲ መጥቃዕቲ ብዝተኣሳሰር ድማ 51 ውልቀ ሰባት ናብ ወተሃደራዊ ቤት ፍርዲ ክቐርቡ ከለዉ እቲ መስርሕ ፍርዲ ከዓ ብሃገራዊ መደበራት ቴሌቪዥንን ሬድዮን ክቃላሕ ይተራዩ ወዱ ንማላንጋ ማርሴል ካብቶም ኣብ ትሕቲ ቀይዲ ዝጸንሑ ሓደ ኮይኑ ኣብ ኣሜሪካ ዝተወልደ ዜግነት ናይ ኣሜሪካ ዘለዎ መበቆሉ ኮንጎ ምዃኑ ይዝግለጽ ወዱ ንማላንጋ ማርሴል እውን ካብቶም ንሞት ዝተፈርዱ ኣሜሪካውያን ሓደ ኮይኑሎ ማርሴል ኣቐዲሙ ኣብ ቤት ፍርዲ ቀሪቡሉ ኣብ ዝነበረ እዋን ኣቦኡ ኣብቲ ፈተና ዕልዋ መንግስቲ እንተዘይተሳቲፉ ክቆትሎ ምዃኑ ከም ዘፈራርሑን ብዘይድሌቱ ኣብቲ ፍጻመ ከም ዝተሳተፈን እዩ ገሊጹ ዝነበረ ይኹን እምበር እዚ ዘቕረቦ ምኽንያት ካብ ናይ ሞት ፍርዲ ከድሕኖ ኣይከኣለን ንማርሴል ኣብ ዕድመ 20 ዝርከብ ዓርኩ እውን ምስኡ ንሞት ተፈሪዱሎ እዞም ጉጅለ ኣብ ዝሓለፈ ወርሒ ግንቦት ናብ ቤተ መንግስቲ እቲ ሃገር ብምእታው ተኽሲ ክኸፍቱ እንከለዉ ፕሬዝደንት እቲ ሃገር ክቆትሉ ከዓ ክደልይዎ እዮም ተራእዮም ነይሮም እቲ ዝገበርዎ ስርሒት ከዓ ብመንገዲ ማሕበራዊ ገጻት ኢንተርኔት ብቐጥታ የመሓላልፍዎ ዝነበሩ ኮይኖም ኣብ መወዳእታ ግን ብሰራዊት ኮንጎ ተዓብሊሎም ገሊኦም ክቕተሉ ገሊኦም ድማ ክሃድምዮም ተገዲዶም እቶም ካብቲ ፍጻመ ዝተኻየደሉ ቦታ ናይቲ ቤተ መንግስቲ ዝሃደሙ ግን ካብቲ ሃገር ከይወፁ ኣብ ትሕቲ ቀይዲ ድሕሪ ምእታዎም ጉዳዮም ኣብ ቤት ፍርዲ ክርአ ድሕሪ ምጽናሕ ወተሃደራዊ ቤት ፍርዲ ዳርጋ ንኹሎም እዩ ንሞት ፈሪድዎም ዘሎ نحجز تدالو الزيناتات ازينيرو بكالك سب نرغب سلام نعخم